لومي سولس شوعتن فرقان نايم أخلاي كوميتي أخيبام قاب مأخلي زواكة أكسوم هتوز أخيبات أو يحملهم على فوق طباو قدات تسباو قنبار آتا حقوس قبر هوتن منيستر ندن اندسترن آتو نصر الدين صالحن آب كتما كايرو مس منيستر قدات وطا قبتي بادر عبد العاتي منيستر انفستمنت قبتي آتو محمد فاريدن آب كتما كايرو ركباتا كايدوم آب سودان عبيت معبالفات اللون مسلك دبرتين تردادينا لهم جنرال تحدث ورده حي اب اسواتيني استغبر قدم كاب هاغراويت غانتوم تفليوم زهادمو شوعته تصاوت اترا ابتا هاغر عوا خمزحاتو تفليطلو جنرال تحدث ورده تግራይና ኩላትና ያብ ፈኽራ ዝጅመር ኩናት የለን ኢሎም ኩናት መፍትሕ ኮነን ኩናት በፈኽራ አይጅመረን ከተወደው ዘይት ኸለ ወገደማ ከጅመር የበልካም ዝሆነ ይሁን ጸገም ክሳብ መወዳታ በሰላማዊ መንገድ ክፍታሕ ከም ዘለዎ ገሊጾም حي اب اسواتيني استغبر قدم كاب هاغراويت غانتوم تفليوم زهادمو شوعته تصاوت اترا ابتا هاغر عوا خمزحاتو تفليطلو አገልግሎት ዜና ፈረንሳይ ንሰበስልጣን ኢስዋቲኒ ጣይሱ ከም ዝሓበሮ እቶም ተጻወቲ ድሕርቲ ብ31 መጋቢት ዝተኻየደ ናይ አፍኮን ቅድመ መጻረ ግጥም እዮም ብምስጥር ተሰዊሮም ተሪፎም ኤርትራ ኣብቲ ምስ ኢስዋቲኒ ዝገበረቶ ናይ ኩዕሶ እግሪ ግጥም ብድምር 4-1 ብምርታዕ ናብ ዝቕጽል መጻረ ዝሰገረት እኳ እንተኾነት እዚ ናይ ተጻወቲ ምግዳፍ ግና ነቲ ዓወት ብኻልእ ዜና ኣሰኒዎ ጸኒሑ እዩ ካብቶም ኣብ ውሽጢ ሃገር ተጻወቱ 10 ተጻወቲ እቶም 3 ጥራይ ናብ ኤርትራ ከም ዝተመልሱ ክግለጽ ጸኒሑ እዩ እቶም ዝተረፉ 7 ግና ሕጂ ኣብ ኢስዋቲኒ ሕጋዊ ዕቅባ ከም ንምርካብ መስርሕ ጀሚሮም ኣለዉ ريحنة دكتور ربيعون منجورينون جزء خيبالومي كاب مقلوات أي كيدلهم مريحنة دبرجون منجورينون لو منكم بسرح فزعميت أنكارات تقاوم ومسبتهم بدمتي مستسعرون هندبت جنرال أركان قبرتن سعي نابود بعصب كنبصح 18 كيلومتر طرح تاريفنا نيرو إلو أركان قبرتن سعي نابود بعصب كنبصح 18 كيلومتر طرح تاريفنا نيرو إلو تمالي أمانك سو تلفزيون إثيوبيا ABC زوصح حاله دوكمنتار ودب عصبنا إثيوبيا كم زنبرتن كم زخانتن زغلص حبريتا زحاز خوينو ودب عصبنا إرترا خوينا كم زيتفلتن نا إثيوبيا كم زنبرتن كم زخانتن زغلصو حلفته قال محتت تغيرلهم نيرو كابتوم قال محتت تغبرلهم حدا جنرال صاركان خوينو جنرال صاركان كاب نوح غزي جميرو ودب عصبنا بإثيوبيا ختملس بزح واغا كم زخفله زرزيرو جنرال صاركان ابوغ إثيوبيان إرتران ودب عصبنا محل صبو عدل كم زنبرن قدم حجز تغاغنايو نرمالو غزي حجيو نعصبنا حدغم إليكا تعنيره ازور 4 عالم جمروا دلاينا خنقبر شو عدل نيرنا زبالة جنرال صادقان بعقم بديبلوما كوتاس بخلو لعلنا عدل نيرنايو 100 عصبنا ملسالو عدل نيرنا بشان عصب اي تحسبو اي فتننا بزبها البوتا سرايتنا بصيحو نيرو إذا بوتا كاب عصب 18 كيلومتر أريح غزر كابوتايو بشان خسن عافا نسان عافا حالفنا تانكتاتنا أبقبو انباسيرا سقيلنا عصب نحزلو عدل أسفحنا نيرنا انتخونا جن بسنك جيجا بوليتيكان مرحته ندحيت كلمة لاستجيرنا إلو على فوق طباو قدات تسباو قنبار آتا حقوس قبر هوتن منيستر ندن اندسترن آتو نصر الدين صالحن آب كتما كايرو مس منيستر قدات وطا قبتي بادر عبد العاتي منيستر انفستمنت قبتي آتو محمد فاريدن آب كتما كايرو ركبات كايدوم منيستر قدات وطا قبتي بادر عبد العاتي مس إيرترا زلو حيال استراتيجيكاو شركنت قبتي آب كتبا انفستمنت ندن اندسترن لمعات المتحوارن نمعباي زلواتو فاينو تاقلعو قبتي نلالاو نتن حدنتن قزاتاو قنعنان إيرترا مولو دقف كم زلوا دقي مرقاقيتو تساتفو الكاو تلات قبتاب إيرترا إنا تبابع تكنيكاو دقاف نمهاب دلونت قليتو نيستر انفستمنت دكتور محمد فريد متسار نقدن انفستمنت نمعماق عدلات عداقا إيرترا متكام كمون ننتا نقدي أهقر أفريكا تتقيمكا سدد نمعباي أقداس مخانس ميرلو كلتيوم وقنات أبزواو قدات بفلاي دمان السودان تزراريبهم قزاتا وحدنا السودان معكاب نهاقراو تكالاتا مدقاف قرناوي منقست منتاق نتقجت مفتاح بطوري سودان زونان بوليتيكا ومسرح مدقاف تسمامعهم دحنة المحدران كيح بحري ناي قرباب تهاقرات ترايم قانون الرقاقيتهم كبرات تقاتلتي وقعوين من قسان مراقبيتات نايوشت هاجر حيزانوز وطات صباباتي بخمس عينة منقدي نباقوم كأربوت تنحي مراقبيتات نايقبتون نزست خيدة أقر داس ركبات زملكت عبيت رستات مهاب زيناتاتن مقلتن تنتانتاتن الناصر حي ركب الله حانت مراقب نايقبتي أبزي زرقي حتو تركب زلات التاب
ግብፂ ኣብ ጽላት ዕደና ትሕተ ቅርፂ ከምኡውን ህንፀት ወደባት ናይ ኤርትራ ተገዳስነት ከም ዘርአት ኣቐዲማ ምስ መንግስቲ ኤርትራ ኣብዞም መዳያት ኣፈናዊ ስምምዕ ኣካይዳ ከም ዝነበረት እዞም ላዕለዎት ሰበስልጣን መንግስቲ ኤርትራ ናብ ካይሮ ግብፂ ዘቕንዕሉ ቀንዲ ምክንያታት ነቲ ኣቐዲሙ ዝተኻየደ ኣፈናዊ ስምምዓት ውድእ መልክዕ ንምትሓዝ ምዃኑ ገሊፃ ግብፂ ንወደብ ዓሰብ ናይ ኤርትራ ንምልማዕን ንምስፋሕን ከምኡውን ዘበናዊ ደረጃ ንምትሓዙ ምስ መንግስቲ ኤርትራ ኣቐዲማ ዝኣተወቶ ስምምዕ ኣብ ቀረባ እዋናት ነቲ መስራሓት ንምጅማር እውን ሓደ ካብቲ ትማሊ ንነዊሕ እዋናት ዝተዘርበሉ ጉዳያት ምዃኑ ኣብ ሓበሬታ ጠቂሳ ትርከብ ኣላ። ሎሚ ሶሉስ 7 ፈረቓን ናይ ማእኸላይ ኮሚቴ ኣኼባ ኣብ ማእኸል ዞባ ከተማ ኣክሱም ህፁፅ ኣኼባ ፀዊዖም ኣለዉ። እዚ ሃንደበተ ተፀዊዑ ዘሎ ናይ ማእኸላይ ኮሚቴ ህፁፅ ኣኼባ ንምንታይ ኣብ መቐለ ዘይተኻየደ ሕቶ ብዙሓት እዩ። እቲ ኣኼባ ማእኸላይ ኮሚቴ ካብ ከተማ ወፂኻ ዓዲ ፀሓፊት ኣብ ዝበሃል ካብ ከተማ ኣክሱም ናብ ጭላ ወረዳ መውፂ ንኤርትራ መኸዲ መንገዲ ከባቢ 3 ኪሎ ሜትር ርሒቓ በትርከብ ዝካየድ ዘሎ። እቲ ኣኼባ ሎመነ ፅባሕን ክቕፅል ከም ዝኾነን ቀንዲ ዕላማት ኣኼባ ድማ ናይ ፕሬዚዳንት ጀነራል ታደሰ ወረደ ኣውሪድካ ናይ 2012 ዓም ትምረት መንግስቲ መምላት እዩ። እዚ ማለት ዶክተር ደብረጽዮን ፕሬዚዳንት ንምግባርን እቲ ዝፈረሰ ቤት ምኽሪን መምላት እዩ። ውዕሊ ፕሪቶሪያ ሙሉእ ኣፍሪስካ ምስ ሻዕብያን ሕጡቓት ፋኖን ተጻሚድካ ኩናት ንምጅማር ከም ዝኾነ እውን እዩ ዝግለጽ ዘሎ። ኣብ ሱዳን ዓበይቲ ምዕባለታት ኣለዉ። ንምንታይ ኢና እዚ ክነልዕሉ ዘድልየ ዘለኹ ሽርሕን ጉርሕን ናይ ብልፅግና ተሻሪክካ ምስ RSF ዝበሃል ሓይሊ ምስ እመራት እንታይ እናተገበረ መፅኡ ዘሎ ብቤንሻንጉል ጉሙዝ እና እዚ ኣብ ኢትዮጵያ ክልል ውሽጢ ዘሎ ሓደ ክልል ናይ ኢትዮጵያ ካብኡ ሃነየ ቻድ ዝበሃለት ሃገር ኣብ ጎረቤት ዘላ ሰራዊት ብናይ ኢትዮጵያ ኣየር መገዲ እናተፅዓኑ ናብ ቤንሻንጉል ጉሙዝ እናተኣከቡ ከም ዝመፁ ንፈልጥ ኢና። እዚ ሽርሒ እንታይ እዩ? RSFን ናይ ኢትዮጵያ ዕጡቃትን ሰልጢኖም ናብ ሱዳን ኣትዮም ናብ ገዳሪፍ ንኣርሚ ሰብኣ ዘለዎ ከባቢ ብድሕሪት መፅኦም ንኸጥቅዑ ዝዕልምዎ ዝነበሩ ዕላማታት ኣብዚ ሱዳን ሳልሳይ መዓልታ ገይራላ ማለት እዩ። ብናይ ድሮናት መጥቃዕቲ እናገበረት ትቆፅዖም ከም ዘላ ትበታትኖም ከም ዘላ ማለት እዩ። እዚ እናተሰርሐ እንዳሃለወ ኣብ ዳርፉር ዓብይ ዓወት ዘግነየቶ ትማሊ ናይ RSF ሜጀር ጀነራል አልኑር ኣሕመድ ዝተባሃለ ነቲ ወታደራዊ ግንባር ብናይ ዳርፉር ዝመርሖ ዝነበረ ምስቲ ናይ ሱዳን ሰራዊት ያው ምትእማን ገይሩ ኢዱ ወሂቡ ወይ ድማ ሙሉእ ሰራዊቱ ሙሉእ ምስ ኣፅዋሩ 136 ናይ ወታደራዊ ተሽከርከርቲ መካይን ኣታሒዙ ሙሉእ ብሙሉእ ብሰላማዊ መገዲ ናብ ሰራዊት ሱዳን ተፀምቢሩ ወይ ድማ ኢድ ሂቡ ዝበሃል ከቢድ ንዓይ እዚ ዝኣክል ማለት እዚ ሜጀር ጀነራል እዩ። ሜጀር ጀነራል ኮይኑስ ሕሰውሉ 136 እየ ዝብል ዘለኹ ተሽከርከርቲ ናይ ወታደር መካይን ተፈላለየ መካናይዛት ዝሓዛ ካብ ታንክታት ካብ ናይ ተፈላለየ ፅዋራት ዝፀዓና ንባዕለን እውን ሙሉእ ብሙሉእ ብዘይ ምትኳስ ብዘይ ምንም ታሽሙ ዘይብሉ ናብቲ ናይ ሱዳን ሰራዊት ተፀምቢሮም ኣለው። ስለዚ ሱዳን ብደቡባት ናይ ሱዳን ብቤንሻንጉል ዘሎ ናይ ቦርደር ናይ ሱዳን እውን ብድሮን እያ መጥቃዕቲ እናገበረት ሳልሳይ መዓልታ ትቅፅል ዘላ ትናይ እዚ እናገበረት ግን ዓብይ ዓወት ዝሓፈሰቶ ትማሊ ትናይ ምስ ዶክተር ደብረጽዮን ተረዳዲና ኢሎም ጀነራል ታደሰ ወረደ ፕሬዚዳንት ጊዜያዊ ምምሕዳር ትግራይ ሌተና ጀነራል ታደሰ ወረደ ኣብ ዝህብዎ ዘለዉ መብርሂ ዘልዓልዎም ነጥብታት ናብ ፌደራል መንግስቲ ዝቐረበ ፀብጻብ ናይ ግለይ ዘይኮነስ ካቢኔ ሰማያጠሉ እዩ። ናብ ኣዲስ ኣበባ ዘምራኹ ብመንግስቲ ፌደራል ብዝቐረበለይ ፃውዒት መሰረት እዩ ናብ ኣዲስ ኣበባ ክኸይድ ከለኹ ምስ ዶክተር ደብረጽዮን ገብረ ሚካኤል ኣብዚ ጉዳይ እዚ ምርዳእ ብምፍጣር እዩ መንግስቲ ፌደራል ንትግራይ ክባ ካብ ዝተስማምዓሎም 500 ናይ ሕርሻ ትራክተራት ክሳብ ሕዚ 85 ጥራሕ እዩ ሂቡና ኢሎም ዝብሉን ካልኦት ነጥብታትን ኣልዕሎም እዮም እቶም ጀነራል ታደሰ ወረደ ትግራይ ናይ ኩላትና እያ ብፈኽራ ዝጅመር ኩናት የለን ኢሎም ኩናት መፍትሒ ኣይኮነን ኩናት ብፈኽሪ ኣይጅመርን ክትውድኦ ዘይትኽእል ውግእ ድማ ክጅምር የበልካም ዝኾነ ይኹን ፀገም ክሳብ መወዳእታ ብሰላማዊ መንገዲ ክፍታሕ ከም ዘለዎ ገሊፆም ጊዜያዊ ምምሕዳር ንኩሉ ሓቐፋይ ምዃን ድኽመት ከም ዘለዎ ኣሚኖም እዮም። ይኹን እምበር መሪሕነት ንምቕያር ዝግበር ምንቅስቓስ ብስርዓትን ብሕግን ጥራሕ ክኸውን ከም ዘለዎ ገሊፆም
በሰንኪ ፖለቲካዊ ፍልሊ ዝእሰር የለን መንግስቲ ናይ ህዝቢ እዩ ትግራይ ድማ ናይ ሓባርያ ዝኾነ ዜጋ ብሰንኪ ዝተፈላለዩ ፖለቲካዊ ኣረኣዩ ከእሰር ወይ ድማ ክድፋእ ከም ዘይብሉ ኣረጋጊፆም ካብ ፌደራል መንግስቲ ዝተዋህቦም ሽመት ብዝምልከት ዝተዛረቡ እቶም ፕሬዝዳንት እቲ ሽመት ከም ሃገር የሰሚዐ ካልኦት ኣይንቕበልን ናይ ምባል መሰል ኣለዎም ኣነ ግን ኣይቕበልን ኣይብልን ኢሎም እዮም ለውጢ ብማሕበራዊ ሚድያን ብፀለመን ዘይኮነስ ብሕጋዊ መንገዲ ጥራይ ክመፅእ ከም ዝግባእ ገሊፆም እዮም ዝኣመን ኩሉ እምበር ሰባልክዎ ኣይሰርሕን ንኩሉ ነገር ኣይቕበልን ምባል ናይ ቆልዓ ስራሕ እዩ 50 ዓመት ተጋዲለ እየ ዝኣመን ኩሉ እምበር ዝተባልክዎ ኣይኮንኩን ዝሰርሕ ብምባል መትከሎም ገሊፆም እዮም ንገርፋ ትግራይ የብላን ህዝቢ ትግራይ ንኩነታት ነቂሑ ክከታተል ድማ እቶም ፕሬዝዳንት ፃውዒት ኣቕሪቦም እዮም ሰላም ንትግራይ